መንበሪ ገዛ ምስ ረኸብካ ክትገብሮም ዘለካ ነገራት። ድሕሪ ነቲ ገዛ ምርኣይካ፣ ነቲ ኣካራዪ ወይ ድማ ነቲ ወኪል ናይ እቲ ኣካራዪ ንኽትረኽቦ ሒደት መዓልትታት ክወስደሉ ይኽእል እዩ። ናይቲ መንበሪ ገዛ መረጋገጺ ምስ ረኸብካ፣ መብዛሕትኡ ግዜ ብጽሑፍ ነቲ ናይ ክራይ ስምምዕ ክትፍርም ትኽእል ኢኻ። ጆብ ሰንተር ወይ ሶሻል ኣምት እቲ ናይ ገዛ ክራይ ክፍሊት እንድሕር ዝሽፍንዎ ኮይኖም፣ ቅድሚ ምኽፋሎም ግን ነቲ ንዓኻ ዝበቅዕን ክኸፍልዎ ዝኽእሉን ዘይምኽእሉን ክምርምርዎን ክሰማምዕሉን ከምኡውን ክሕብሩኻ ኣለዎም። ብዝተኻእለ መጠን እቲ ሰነዳት ብቕልጡፍ ናብ ጆብ ሰንተር ወይ ናብ ሶሻል ኣምት ክቐርብ ኣለዎ። ከምኡውን ነቲ ዋና ገዛ እቲ ኩነታት ብቐጻሊ ክሕበር ኣለዎ። ስምምዕ ክራይ ኣብ ገዛ ኣብ ትፍርመሉ እዋን ኣገደስቲ ነጥብታት። ነቲ ናይ ክራይ ውዕል ብጥንቃቐ ክተንብቦን ኩነታት ናይቲ መንበሪ ገዛ ብዝርዝር ኣብቲ ናይ ምትሕልላፍ ፕሮቶኮል ክትስንዶን ይግባእ። እቲ ናይ ምትሕልላፍ ፕሮቶኮል ኣብ ሓደ መንበሪ ንዘሎ ጉድለታትን ዕንወትን ንምስናድ የገልግል። እዚ ማለት ክትወጽእ ከለኻ ነቲ ቅድሚ ሕጂ ዝነበረ ዕንወት ተሓታቲ ክትከውን ኣይትኽእልን ኢኻ ማለት እዩ። እቲ ናይ ክራይ ስምምዕ ክትገብር ከለኻ እቲ ናይ ውዕል ግዜ ውሱን ድዩ ኣይኮነን ክተቕልበሉ ይግባእ። ምኽንያቱ ኣብዚ ጉዳይ እዚ እቲ ውዕል ኣብ ዘይሓሰብካዮ ጉዳይ ክውዳእ ስለ ዝኽእል። ናይ ክራይ ውዕል ክትውድእ ወይ ድማ ክተቋርጽ እንተደሊኻ ብጽሑፍ ምልክታ ክትህብ ኣለካ። እቲ ልሙድ ኣካይዳ ድማ ቅድሚ 3 ወርሒ ካብቲ ትወጻሉ ዕለት ክተመልክት ወይ ድማ ቀዲምካ ክትነግር ኣለካ። ድሕሪ ምግዓዝ ገዛ ምምዝጋብ። ናብ ሓድሽ መንበሪ ገዛኻ ምስ ጓዓዝካ ነቲ ሓድሽ ኣድራሻኻ ብቕልጡፍ ናብ ቤት ጽሕፈት ምዝገባ ወይ ድማ ኣይንቮነርሜልደኣምት ወይ ከዓ ቤት ጽሕፈት ምዝገባ ዜጋታት ቡርገር ኣምት ክተመዝግቦ ኣለካ። ነዚ ንምግባር ውሑዳት ሰነዳት ክተዳሉ ኣለካ፣ ንኣብነት መንነት ወረቐትካ ወይ ድማ ፓስፖርትኻ። ካብ ኣካራይኻ ናይ መንበሪ መረጋገጺ ከምኡ እውን ስምምዕ ናይ ክራይ። መብዛሕትኡ ግዜ ድሕሪ ገዛ ምቕያርካ 2 ሰሙን ግዜ ኣለካ። ሓተቲ ዕቑባ ወይ ስደተኛታት ድሕሪ ገዛ ምጉዓዞም ምእንቲ ደብዳቤታቶም ክመጾም ነቲ ሓድሽ ኣድራሽኦም ናብ ባምፕ ወይ ኢሚግሬሽን ከምኡ እውን ንኹሎም ዝምልከቶም ቤት ጽሕፈታት ክሕብሩ ኣለዎም። ወላ እውን ኣብ ኣይንቮነርሜልደኣምት እንተመዘገብካ እቶም ካልኦት ቤት ጽሕፈትካ ናይ ፖስታኻ ናበይ ከም ዝሰድዎ ኣይፈልጡን እዮም። እዚ እውን ንጆብ ሰንተር፣ ንፊናንስ ኣምት፣ ቤት ጽሕፈትን ግብርን ፊናንስ ኣምት፣ ቤት ጽሕፈት ኢሚግሬሽን፣ ኣውስለንደርበህርደ እውን ይምልከት። ንኹሎም ዝምልከቶም ቤት ጽሕፈታት እውን ኣፍልጦ። ከምኡ እውን ብዛዕባ ባንክኻ፣ ወሃቢ መድሕን ወይ ኢንሹራንስ፣ ከምኡ እውን ኣስራሒኻ እውን ኣይትረስዕ። ካብ ክራይ ገዛ ወጻኢ እንታይ ተወሳኺ ክፍሊት ኣሎ? ካብ ክራይ ገዛ ወጻኢ ንኣብነት ከም ኤሌክትሪክ፣ ኢንተርነት፣ ራድዮን ቴሌቪዥን ፈነወን ክፍሊት ኣሎ። እዚኦም ኣብ ክራይ ገዛ ዝኣተዉ ኮይኖም ንዕኦም ፍሉይ ውዕል የድልየካ። ኣብ ገሊኡ ክራይ ገዛ እውን ናይ መውዓዪ ወይ ከዓ ናይ ሃይትሱንግ ክፍሊት ካብቲ ናይ ክራይ ገዛ ዝተፈለየ ክኸውን ይኽእል እዩ። ስለዚ ነቲ ናይ ክራይ ውዕል ክትፍርም ከለኻ ነዚ ክተቕልበሉ ኣለካ። ንኤሌክትሪክን ንኢንተርነትን ዝምልከት ብቐጥታ ምስቲ ኣቕራቢ ውዕል ትገብር ማለት እዩ። እቶም ኣቕረብቲ፣ ዝተፈላለዩ ኣቕረብቲ፣ ንኣብነት ናይ ኤሌክትሪክ ወይ ናይ ኢንተርነት፣ ብቐሊሉ ብመገዲ ከም ቼክ 24 ዝኣመሰሉ ኦንላይን ናይ ምውድዳር ፖርታላት ክትረኽቦም ትኽእል ኢኻ። መደባት ቴሌቪዥንን ራድዮን እውን ክፍሊት ኣለዎም። ኩሎም ተኻረይቲ ነዚ ኣበርክቶ ክኸፍቱ ስለ ዘለዎም፣ ነዚ ዕላማ ድማ ኣስማቶም ክምዝገብ ኣለዎ። ካብ ጆብ ሰንተር ወይ ድማ ካብ ግሩንድዚሸሩንግስኣምት ሓገዝ እንተ ደኣ ተቐቢልካ፣ ሬድዮን ቴሌቪዥን ፈነወ ክትከፍል ኣይግባኣካን እዩ። ኣብ ከምዚ ኩነታት ነቲ ኣበርክቶ ካብ ምኽፋል ነጻ ክትከውን ክተመልክት ይግባእ። ንምምዝጋብ ወይ ንነጻነት ንምምልካት ካብ ዝስዕብ ኣድራሻ ተወስኹ። www.rundfunkbeitrag.de።